ምዕራፍ 10 ድሕርዚ ጎይታ ካልኦት ሰብዓን ክልተን ሾመ በብ ክልተ ገይሩ ከዓ ናብቲ ንሱ ዝኸዶ ዘበለ ከተማን ስፍራን ቀቅድሚኡ ለኣኾም ከምዚ ከዓ በሎም እኽሊ ብዙሕ እዩ ዓየይቲ ግና ውሑዳት እዮም ስለዚ ነቲ ጎይታ እኽሊ ንእኽሉ ዓየይቲ ኺል እኽለምንዎ ደጊም ኪዱ እንሆ ኣነ ኸማባጊዕና እማእከል ተኳሉ እሰደኩም ኣለኹ ሳንጣ ወይ ለቆታ ወያሳእን ኣይትማልኡ ኣብ መገዲ ከዓ ንሓደ እኳ ሰላም ኣይትበሉ ኣብ እተኣትዋ ቤት ቅድም ነዛ ቤት እዚኣ ሰላም ይኹን በሉ ኣብኡ ፈታዊ ሰላም እንተሎ ሰላምኩም ኣብኡ ክሓድር እዩ እንተዘየልቦ ግና ሰላምኩም ክምለሰኩም እዩ ኣብታ ቤት ከዓ ተቐመጡ ንዓያይ ዓስቡ ይግብኦ እዩ እሞ ዘቐረቡልኩም ብልዑን ስተዩን ካብ ቤት ናብ ቤት ኣይትግዓዙ ኣብ እተኣትዎ ኸተማ እውን እንተ ተቐበልኹም ዝቐረብልኩም ብልዑ ኣብኡ ንዘለዉ ሕሙማት ኣሕውዩ መንግስቲ ኣምላኽ ናባኻትኩም ቀሪባላ ኸዓ በልዎም ኣብታ እተኣትዋ ኸተማ እንተ ዘይተቐበልኹም ግና ናብ ኣደባባያ ወፂኢኩም እቲ ኻብ ከተማኹም ኣብእጋርና ዝለገበ ደሮና እኳ ንነግፈልኩም ኣሎና እንተኾነ መንግስቲ ኣምላኽ ናባኻትኩም ከም ዝቐረበት ፍለጡ በልዎም ብመዓልቲ ፍርዲ ኻብ ነታ ኸተማቲኣስ ንሰዶም ከምዚ ቐለላ እብለኩም ኣለኹ ወይ ለኺ ኾራዚን ወይ ልኺ ቤተ ሳይዳ እቲ ኣባኻት ክንስተገብረ ሓይሊ ኣብ ጢሮስን ሲዶናን ተገይሩ እንተዚኸውንሲ ወጮ ተኸዲነን ኣብ ሓሙኹሽ ተቐሚጠን ቀደም ተነስሓ ነይረን ብመዓልቲ ፍርዲ ግና ካብ ንኣኻት ክን ንጢሮስን ሲዶናን ኪቐለለን እዩ ኣትቕፍርናሆም ንስኽኸ ኽሳብ ሰማይ ዶ ልዕል ክትብሊ ኢኺ ክሳብ ሲኦልከስ ክትወርዲ ኢኺ እቲ ንኣኻትኩም ዝሰምዕ ንኣይ እዩ ዝሰምዕ እቲ ንኣኻትኩም ዝንዕቕ ድማ ንኣይ እዩ ዝንዕቕ እቲ ንኣይ ዝንዕቕ ከዓ ነቲ ዝለኣኸኒ እዩ ዝንዕቕ እቶም ሰብዓን ክልተን ልኡኻት ከዓ ጐይታይ ኣጋንንቲ እውን ከይተረፉ ብስምካ ይግዝኡን ኣለዉ እናበሉ ብሓጐስ ተመልሱ ኢየሱስ ድማ ከም ዝበሎም ሰይጣን ከም መብረቕ ካብ ሰማይ ከይወድቕ ከሎ ርእኽዎ እንሆ ተመንን ዕንቅርቢትን ኵሉ ሓይሊ ጸላእን ክትረግጹ ሥልጣን ሂበኩም ኣለኹ ዚጐድኣኩም ከዓ ኸቶ የልቦን ግናኸ ስምኩም ኣብ ሰማይ ስለ ዝተጻሕፈ ደኣ ተሓጐሱ እምበር መናፍስቲ ስለ ዝተመልኩልኩም ኣይትተሓጐሱ በታ ጊዜ እቲኣ ኢየሱስ ብመንፈስ ቅዱስ ተሓጐሰ ኦ ኣቦይ ጐይታ ሰማይን ምድርን ነዚ ኻብ ብልህታትን ካብ ልባማትን ስለ ዝሓባእካዮ ንሕፃናት ከዓ ስለ ዝገለጽካዮ ኣመስግነካ ኣለኹ እወ ኦ ኣቦ እዚ ንኣኻ ከምዚ ኺኸውን ባህ ኣቢልካ ኣሎ ኵሉ ኻብ ኣቦይ ተዋሂቡኒ እዩ ንወልድ ብዘይካ ኣቦ መን ምዃኑ ዚፈልጦ ሓደ እኳ የልቦን ነቦ ኸዓ ብዘይካ ወልድን እቲ ወልዲ ኺገልጸሉ ዝፈተወን እንተ ዘይኮይኑ መን ምዃኑ ዚፈልጦ ሓደ እኳ የልቦን እውን በለ ናብቶም ደቂ መዛሙርቱ ግልጽ ኢሉ ኸዓ ንበይኖም ከምዚ በሎም ነዚ ንስኻትኩም እትርእይዎ ዘለኹም ዚርእየ ኣዒንቲ ብፁዓት እየን ምኽንያቱ ብዙሓት ነቢያትን ነገሥታትን ነዚ ንስኻትኩም እትርእይዎ ዘለኹም ኪርእዩ ተመነዩ ግናኸ ኣይረኣዩን ነዚ ንስኻትኩም እትሰምዕዎ ዘለኹም ከዓ ኪሰምዑ ተመነዩ ግና ኣይሰምዑን እንሆ ኸዓ ሓደ ምሁር ሕጊ ኺፍትኖ ብድድ ኢሉ መምህር ናይ ዘለኣለም ሕይወት ክወርስ እንታይ እግበር በሎ ኢየሱስ ከዓ ኣብ ሕጊ ሙሴ እንታይ ጽሑፍ ኣሎ እንታይ ከተንብብ በሎ እሱ ኸዓ ንእግዚኣብሔር ኣምላኽካ ብምሉእ ልብኻን ብዅሉ ነፍስኻን ብዅሉ ሓይልኻን ብዅሉ ኣእምሮኻን ኣፍቅሮ ንብጻይካ ድማ ኸም ነፍስኻ ኣፍቅር ኢሉ መለሰሉ ኢየሱስ ከዓ ጽቡቕ መሊስካ ከምኡ ግበር እሞ ብሕይወት ክትነብር ኢኻ በሎ ንሱ ግና ንርእሱ ኸም መጻድቕ ደልዩ ንኢየሱስ ብጻየይከ መን እዩ በሎ ኢየሱስ ከዓ ኸምዝ በለ ሓደ ሰብኣይ ካብ ኢየሩሳሌም ናብ ኢያሪኮ ኺወርድ ከሎ ኣብ ኢድ ከተርቲ ወደቐ ንሳቶም ከዓ ገፈፍዎን ከትከትዎን ኣይምዉት ኣይስሩር ገይሮም ከዓ ገዲፎም ወኸዱ ሓደ ኻህን በታ መገዲ እቲኣ ብወዝቢ ኺወርድ ከሎ ርእዩ ጐሲይዎ ሓለፈ ከምኡ ድማ ሓደ ሌዋዊ
ابتابوتاتي امسبصحه رئيو وسيو حلفه حد سامراوي حلف مجدغنا نابو مصه مسرا يوخ ادنغصلو نابو قريبو اقصالو سففلو زيتن وينن كا افسسلو اب ادغو اوطيحون نام محدرا غايش وسيدو تخانا خنو نصبحيتو دما خلت دينار اوصيو نتحلاو محدرا غايش هابومو تخانا خنو نو إلكا زطفا كا يوزبلخ امستملسكو خفديه كاي بلو نتي اب ايد كترت زودقس كابزوم سلسته بصاي زخونو اينا يوم يمسلكا نسودما اتسنائي زغبرلو بلو يسوس كا مبار كيت نسخاون كم اغبر بلو كي خدو خلو دما يسوس نبحانت عدقاتو مارتا زسما حانت سبيت خا ابيتا تقبلتو مريم تبهال حبت دما نبرتا نسخا قالو ختسمع ابطرا اغري يسوس تقميط انبرت مارتا غنا ببزح مغلغال تصعر نبرت دو الى خا غويتاي حبتي حديقاتني بيني كغلغلدو غدي بلكاني خا كتدغفنندو نغرى بلتو يسوس دما مارتا مارتا ببزح نغر تچنقن تسهرن اللهي اتزيدلغنا حد نغر ترايو مريم سي كاب ازي وسد سناي غده حاري الله ايلو ملسلا